በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ግጥሚ ከአቦ ፍቅርኻ ከአቦ ፍቅርኻ ንውሽጠይ ማሪኽዎ ዝሸፈተ ልበይ ካብ ጥፍኣት መሊስካዮ ንስለይ ምስቃል ካብ ቀራንዮ ኣበይ ትረድእዮ ብፍትወት ዓለም ጽግ ተሓሪመን ሓጢኣት ተላቢሰዮ ደጋዊ ምስለያ ጸቢቐ ጻዕዳ ተመሰልኩ ወገን ዲያብሎስ ኮይነ ንጸጋም እንተወገንኩ ድኹም ኮይነ እንዳኣለይ ሓንቲ እኳ ዘየስተውዓልኩ ምሕረትካ ልኣኸለይ ጐይታ ንሓዋሮ ኸይጠፋእኹ ንሞተይ ብሞትካ ጐይታ ዘትረፍካ ቃንዚ ዓለም ንዅሉ ኣብ ዝባንካ ጺርካ ንስለያ መስቀል ዝተሰቐልካ ኣበይለዮ በጃይ መከራ ኸም ዝተቐበልካ ሓጢኣተይ ክትቃጽወኒ ኣብ ዙርያይ ምእታን ክትሰልበኒ ናብ ሲኦል ስቓይ ጐይታ ግን ስቓይ ይብልካ ንርኢኻ ድኻመይ ተመቺኻ ስለይ ርኢኻ ድኹም ኣበረይ እወ ድኹም ኣበረይ ድምፃውያተይ ሰማዐይ ስኢኑ ንቓንዛ ሕማመይ ዝጸውሮ ተሳኢኑ ንስኻ ግን ስቒኢልካ ይረእኻ ንገበታ ቈስለይ ዝፈወስካ ኸማኻሳይ ተረእየ ጸገመይ ርኦም ክርሕቑኒ ብዙሓት ሰባት ብድኽመተይ ርኦም ክላጐጹ ወፂኦም ኣብ ቅርዓት ጐይታ ግናይ ንሓፍካንን ደሪስካለይ ንብዓት ኣቸኻ ኢልካ መጊብካኒ ዘየጠምር ቤት መጠን ኣልቦ ምሕረትካ ምዕቀን ዘይርከቦ ኣብ ደገ ቤትካ ዕጣን ከርበ ጥዑም መኣዛ ዝርከቦ ጽጉምን ጡሙይን ሓጠን ጻድቕን ዝምገቦ ሙሉእ ብዘይጉድል ጐይታ ፍቕርካ መጠን ከዕቦ ጸልማት ጊዜ ተሓሊፉ ብርሃን ተኪእኻዮ ንስቓይና ብስቓይ ካብ ሕቖኻ ተቐቢልካዮ ሕይወትና ኽዕረብ ኽሳብ ሕጂ ቓልካ ዘይተፈለዮ ጐይታ ኽበር ተመስከን ስለ በቻና ዝገበርካዮ ጐይታ ኽበር ተመስከን ስለ በቻና ዝገበርካዮ ኣሜን። ስለ መዝሙሩ ስለ ቃል ይኽበር ይመስገን። ኣብ ጸሎትኩም ደግፉኒ። ናይ እግዚኣብሔር ምሕረት ናይ ኣዴና ቅድስት ድንግል ማርያም